ولا كتبتب وفيري كبرعيك أنا ما تنبعي كتفيني لهاريري سلام تخطاتلت نايس channel كمي كنكم كمي تخونو سناي كتكونو ناي وتر من يوتيو لو من ريو عرستي نخل السب أب كل كورنا عالم نزنبر بفلو يدما بزمعبول عالم زنبر بزعق زي تسقفون تفرهون ترعدون دكاس لي تدخلون انتلا كاب سرحي كي سقوق أب سرحي تسقم كي قاطمني زبل منفسيو ماتشم كلنا زبزحنا سرحنا ننبر سرحنا ننبر كلنا بفلا بزمعبول عالم بزح نجارات هالو أبي وقتك كشفنا زلا كان غد نبر كاب جزا خراج جميركا نايت أنا خا جميركا ناي تليفون كا ناي قلب كا ناي كل نجار ورحاون كاب ورحنا ورحي نوت أو جنزة بزعيو سلزي كاب سرحنا أنت تبغى ديمنا أبحث إرجزية أجمع كقاط منا يخلي ما أسكي برتعزي مت النوح عمتاتنا جبرنا مسكدنا هيوتنا أنا ترجع مسكدة إذا أجمع زينا برتعت يا زخي يا تخي سلامنتاي إن عبنا صرحنا أنا معبلنا دموزنا نوسخ مسكد انتنا نقبر جزا نجزء ماكينة نجزء بزح نجارات ما ينفس نقبر نايلك أنا بيت مرت كله غل برايفت بيت مرت مالتيو انتهي زي ما عتوت أي تحدث بيننا له بمنطر دما صار ويكات السكفتان يسرحنا كبير خون مبارب ذا فيديو زيا كما يجيرنا أبصرحنا نخين السقوق نخن حنبب أبصرحنا كهال فيديو تاني نجير زلهم أبصرحنا نخين السقوق صقم كي قاطمنا شجر كي قاطمنا لنفسنا كل جزء بخمين كلاخلا زد ما أبانات رئيس مركز يكونن كان السؤال لنا نحنا نقاس روم حيلتات الله نحنا زين نقاس روم حيلتات دما بخمي أستوعبنا نفلطهم كنرينا زيا كبزع تمكرنا هيوتي ونزمتت أبستفل عليه مسارحتين أم نفسين أب كبابيين كابزوز نعون زمت أخوائما بليز كسام مودة تتغطلوا كتغمكم تخيلي أنا بكالوت ونشير كبروا مجمريا أبصرح علم أب كامباني تسرح تخوينكا أب تحتسب تسرح تخوينكا كل جزء تقدامي كابا خازد اللي انتايو performance يزد اللي سودما وزيد كتمتعلم يمزدلوخا سلامتاي دموز يخفلو خالو سلامتاي سراحي بوم كالو نحاد عيو سرحكا سلوتنت وزيد كتمتعلم يمزدليو سلازي كل جزء ناتكا تفتاونت ناتكا كبري بعبيو أمنتايكم ركوسا مبزحتو جزء أبت تمتصو لوتي أبت كامباني نسخة مفتعدي خا تمتص زلخا تحجزهم دي خا زلخا تتقمهم دي خا دلخا ويش تقودهم هالخا تعبيهم دلخا ولا شجر تخونهم هالخا كابتك قدامي أبز بزح كامباني تا زرانت بي ناتكا برفورمانس ويدما لايستوم يبلو بجرمن سلازي انتاي أبت أولا تغرب هالخا نعاخا دموز بمقصارهم عدل روح باللودو يعبي لودو تغمي روح باللودو مهنياتو كامبانيتات نحن حتصير جزء كتصمم خايخول خونو ننوع جن وتصير زي تمسو تخينكا بوتاي بالكا سلازي تقدامي تنت بنقبرا زلنا كل جزء وتصير كنا مت لو تخنا مت أبتنصر حلو زلنا روي لو تبقى أنا كمت نحنا أبركتون خنقبر تدليتن خنكون الزخي كدني زي أخي تخدني كنا بحالكن كل علنا كهو تعيقن كامبانيتات حلنا زبحال سلازي بلوم وصي تدايمصيخا نعاخا أوتيوم بوصي زلو كتكو جزي يوصلهمني سلازي كل جزي وصي ناتكا كتمص كنصعر لنا وصي كبخمي مت سو لوتي وي كبرفورمانس ناتكا بخمي صبق تقبر داريلنا مجمريا ابت زلخايو ابت سراحكا صبق وصي كتمص وي برفورم خدغبر سكيل كلو كالو سكيل دما اتكلت نايت سراح نتسرح زليكا زقصروخا كيلت كله خل ما يدق ويدما ابتي سرحاتي خاتما هيركا كتكلو تخل صبايوخا كيلت كون خل سلازي عموداتا كيلتات كليكايو از كيلت زدما بكلتي مغلو سوفت سكيل ان هارد سكيل عبب السرات ني تخاتاتلتي نايز channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلوخي فلتي بزح كورسات ناتا محاصير وان ديسكاونت غيرنا لنا كيتكم اتكورسات كويب سايت وسيتكم اكشن وسدو ثانك يو فيري ماتش سلازي هارد سكيل مالت ماشين مزوار كون خيل غزا مسرحي كون خيل مسرح بويا ملكاي كون خيل سوفتوير ديزا بروجرام مقبار كون خيل اكسل فايلات باوربوينت مقرب استفل عليه كون خيل اذا هارد سكيل سوفت سكيل دما مسبات زلكا زمدنا
ምስ ክላይንትስ ወይ ካስተመርስ ዘለካ ዝምድና ምስ ካልኦት ሰፕላየርስ ዘለካ ዝምድና እቲ ምስ ሰባት ዘለካ ቅሩብነት ሶፍት ስኪል ይብልዎ እዚኣቶም ድማ ክልቲኦም ኣድለይትዮም ሃርድ ስኪል and soft skill ክልወካ ኣለዎ እዚኣቶም ክልቲኦም ተደሚሮም ድማ ኣብ ፐርፎርማንስ ናትካ ጽቡቕ ሪቪው ወይ ከዓ ጽቡቕ ውፅኢት ከምፅኡ ዝኽእሉ ነዚኦም ከዝያዳ ብኸመይ ክንጸልዎም ንኽእል very important ነዚኣቶም ብኸመይ ንጸልዎም ተልኩም ድማ ተወሳኺ ስልጠና ንባብ ትምህርቲ ኮርስ ብምውሳድ ከነዕብዮም ንኽእል ንኣብነት ኣብ ስራሕ ናይ ኦፊስ ሰራሕተኛ እንድሕር ኮይንካ ኩሉ ግዜ እንታይ ክትገብር ኣለካ ናይቲ ትሰርሖ ዘለካ ክእለት ዝተፈላለዩ ኮርሳት እናወሰድካ ኣፕግሬድ ክትገብሮ ክትክእል ኣለካ ኤክሰል ሽግርት ኣለካ ናይ ኤክሰል ኮርስ ውሰድ ፕሬዘንቴሽን ፀገምት ኣለካ ናይ ፕሬዘንቴሽን ኣብ ዓውዲ ናይ ብኢድካ ዝስራሕ ወይ ከዓ ኣብ ኤሌክትሪሲቲ ወይ ኣብ ካልእ ኣለካ ብዙሕ ኮርሳት ኣሎ ነቲ ናትካ ዓውዲ ክሕግዘካ ዝኽእል ስለዚ ነዞም ኮርሳት እዚኣቶም ኣብ ዝተፈላለዩ ቦታታት እናኸድካ ክትወስዶም ክትክእል ኣለካ ክእለትካ መታን ንክዓቢ መጠን ክእለትካ ዝዓበየ መጠኑ ኣታዊኻን ደሞዝካን ክዓቢ ስለ ዝኽእል ኩሉ ግዜ ክእለታትና ምዕባይ መፅሓፍቲ ከነንብብ ኣለና ኣብ ኩሉ ዓውዲ ተድልየና ድማ ሶፍት ስኪል ኮሚኒኬሽን እንታይ እዩ ከመይ ጌርካ ምስ ሰብ ኢፌክቲቭሊ ኮሚኒኬት ትገብር ሓሳባትካ ብኸመይ ትገልጽ ናይ ካልኦት ሓሳባት ብኸመይ ትቕበል ነዚ ድማ ፍሉይ ንዑ ዝሕግዝ ብዙሕ ትሕዝቶታት ኣብ ዩቱብ ኣሎ ኣብ ቻነለይ ኣሎ ኣብ ናተይ ናይ ግሊ ኮርሳት ድማ ኣሎ ከም ምርጫኹም ወሲድኩም ክትመሃሩ ኣለኩም ኣብ ምዕራባዊ ዓለም ሶፍት ስኪል ኢምፖርታንት እዩ ምስ ሰባት ብኸመይ ኮሚኒኬት ትገብር ብፍላይ ንሕና ከም ሕብረተሰብ እቲ ሕብረት ናትና ባህላዊ ኮንስትራክሽን እቲ ናትና ኣቃውማን ክብርታትን ምስቲ ናይ ምዕራባዊ ዓለም ቁሩብ ግጥም ከይብል ስለ ዝኽእል ናይ ምዕራባዊ ዓለም ኣብኡ እንተለኻ ምስ ናቶም ቅዲ ዝኸይድ ኮሚኒኬሽን ስኪል ክንመሃር ኣለና እዚኣቶም ድማ እንድሕር ሒዝካዮም ብዝቐለለ ናብ ዝለዓለ ክትከይድ ትኽእል ሶፍት ስኪል ዝያዳ በይ ይጠቕመካ ምስ መሳርዕትኻ ምስ ቦስ ናትካ ምስ ካስተመርስ ምስ ኩሎም ኢፌክቲቭሊ ኮሚኒኬት ጌርካ ሓሳብካ ክትብን ሓሳብ ክትቀበልን ስለዚ ኣብ መወዳእታ ምስ ሰባት ትሰርሕ እንተለኻ እቶም ሰባት ክፈትውካ ኣለዎ ንሳቶም እዚ ሰብ ዝተናፋቂ ንደልዮ ኢና ይሕጉሰና ይሕግዘና ይክብሎ ኩሉ ሽግራትና ፈታሕካ ከላ ምስ ሰባት ዝምድናኻ ሕማቕ ተኾይኑ እንተደይሰጉይጎምካ ንላዕሊ ገጽካ ይትኸይድካ ደሞዝ እውን ኣይትወስኽን ስለዚ ስራሕካ ዝበዝሐ ግዜና 8-9 ሰዓት ስለንጥፋኡ ኣብ ዕድሜና ዓብ ቦታ ያው ኢንቨስት ዝኸውን ስለዚ ምስቶም መሳርዕትና ጽቡቕ ዝምድና ክህልወና ምጽዓር ኣገዳሲ ይኸውን ማለት እዩ ከምኡውን ኔትወርክ ክህልወና ኣለዎ ሰባት ኣብ ውሽጢ ካምፓኒ ይኹን ካብ ካምፓኒ ወፃኢ ዝሕግዙና ዝድግፉና ዝተባብዑና ሞራል ዝቡና ሜንቶርስ የድልዩና እዚኣቶም ድማ ንክንዓቢ ዕድላት ንክንረክብ ካልኦት ናይ ዕብየት ናይ ፕሮሞሽን ንክንረክብ ይሕግዘና እዚ እቲ በዓልና ኮንትሮል ክንገብሮ ንኽእል እዩ ንሕና ኮንትሮል ወይ ከዓ ንሕና ክንቆፃፀሮ ዘይንኽእል ግን ክንከታተሎን ክንፈልጦን ብረቂቕ ከነፅንዖን ዘለና ነጥብታት ድማ ኣለዉ እዚኣቶም እዮም ድማ መብዛሕቲ ግዜ ሓበሻ ዘይነስተውዕሎ ኣሎ ስለዚ እዚኣ ክፋል እዚኣ ኢትስ ቨሪ ኢምፖርታንት ነዚኣ ክሰምዕዋ ናምበር 1 እታ ካምፓኒ ንስኻ ታስራሕካ ዘይኮነስ እታ ካምፓኒ ከመይ ትኸይድ ኣላ ተዓብድ ኣላ ኤክስፓንድ ትገብር ዳላ ወላ ሽሪንክ ትገብር ኣላ ትኸስር ዳላ ትኸስር ከመይ ዓይነት ኣካይዳ ስለዚ ኣብታ ፀባብ ዓለምካ ጥራይ ዘይኮነሲ ብዓብዩ እቲ ካምፓኒ መኽሰብ ኣለዎ ዶ ፕሮጀክትስ ኣለዎ ዶ ከመይ ይኸይድ ኣሎ ክትፈልጥ ክትክእል ኣለካ ኣብ ኢንተርነት ሰርች ጌርካ ከመይ ይኸይድ ኣሎ ሓበሬታ ፓብሊክ ተኾይኑ ወይ ድማ ሓበሬታ እንተለዎ ክትረክብ ትኽእል ኢኻ ስለዚ እታ ካምፓኒ ትስራሕካ ደይኮነ እቲ ዲፓርትመንትካ ደይኮነ እቲ ካምፓኒ ብዓብዩ ከመይ ይኸይድ ኣሎ ምፍላጥ ኣገዳሲ እዩ ካልኣይ what's happening in the industry እቲ ካምፓኒ ናትካ ጥራይ ዘይኮነስ እቲ ንስኻ ዘለኻሉ ዓውዲ እቲ ኢንዱስትሪኻ ከመይ ይኸይድ ኣሎ ምክንያቱ ንስኻ ጽቡቕ ክትሉ ትኽእል ኢኻ ኣብ ስራሕካ ዝነፍዓካ ክትከውን ትኽእል ኢኻ እታ ካምፓኒ ትኸስር ተላ ግን ክሽየጥ ያ ወይ ክትጠፍእ እያ ስለዚ good for nothing ይብልዎ ስለዚ ኩሉ ግዜ እታ ካምፓኒ ከመይ ትኸይድ ኣላ ምርኣይ የድሊ እታ ካምፓኒ ወላ ጽቡቕ እናኸደት ብሓፈሻ እቲ ኢንዱስትሪ እንታይ ዓይነት ዳይናሚክስ ኣለዎ እንታይ ለውጢ ይካየድ ኣሎ ንኣብነት ብቕልል ዝበለ ክንርኢ ሪቴይል ደኳኩን ሱፐርማርኬታት ገለመለ ጽቡቕ ይሰርሑ ነይሮም ጽቡቕ ይኸዱ ኣለዉ ንኣብነት ኣብዚ ግዜ ፓንደሚክ ድማ ብዙሕ ይሽየጠሎም ነይሩ ክንብል ንኽእል ኢና ብዓብዩ እቲ ኢንዱስትሪ ናይ ሪቴይል ግን ናብ ዲጂታል ይቕየር ኣሎ ስለዚ ብኦንላይን ይኸውን ኣሎ መብዛሕትኦም ሱፐርማርኬታት ኣብ ኣሜሪካ ብኣማዞን ተደምሲሶም እዮም ስለዚ እንታይ ማለት እዩ ወላ እቲ ካምፓኒ ይኸስብ ተሎ ኣብ ላዕሊ ደረጃ ግን እንታይ ዓይነት ውድድር ይመፁ ኣሎ
እቲ ኢንዱስትሪ እንታይ ዓይነት ቼንጅ ይገብራሎ ትራንስፎርሜሽን ይካየደሉ ምፍላጥ ኣገዳሲ እዩ ምክንያቱ ንፍዕ ከለኻ እውን ክስጎግ እታ ካምፓኒ ባንክራፕት ክትከውን ስለትኽእል ካልከ how is technological landscape changing እቲ ቴክኖሎጂ ኣብታ ዓውድናትካ ብኸመይ ይቕየራሉ ወይ ድማ ቴክኖሎጂ እንታይ ለውጥ የምፅኣሉ ተፀናሕና ኤግዛምፕል ፎር ኤግዛምፕል ኣብ ሪቴይል ኣብቲ እንዳ ሱፐርማርኬታት ማለት እዩ ሰባት ነቲ ዝቤዛ ዝነጥቀለዉ ዝሸጡለዉ ኣብ ካስያት ዝሸጡለዉ ገለመለ ዝሕጂ ፅቡቕ ክኸውን ይኽእል እዩ ቴክኖሎጂ ግን እንታይ ይገብር ኣሎ ማሽናት ሰልፊ ቼክ ኣውት ይመፅእ ኣሎ ሮቦትስ ነቲ ሎጂስቲክስ ናይ ኣማዞን ዝዓበየ ሎጂስቲክስ እውን ሮቦትስ እዮም ዝገብርዎ ዘለዉ ስለዚ እዚ ኸ ብኸመይ ክፀልወኒ ዋላ እንዳ ዓበይቲ ንሰርሕ ኣለና እንተኢልና ንበዓሉ ንሱ እቲ ሮቦትስ ኣብ በዓል ጃፓን ሕጂ ብዙሕ እንዳ ዓበይቲ ዝሰርሑ ውሑዳት ሰባትን ብዙሓት ሮቦታትን እዮም ምክንያቱ ብዙሕ ዋጋ ስለ ዘለዎ ነቲ ቁጠባኻ ሓያል ስለ ዝኾነ ንሱ ሰባት ናረጉ ክኸዱ ከለዉ ተፅዕኖ እናኾኑ ስለ ዝመፁ ብማሽናትን ብቴክኖሎጂን ክትክእዎ ይፍትን ኣለዉ እዚ ኸ ብኸመይ ክፀልወኒ ይኽእል ብምባል ንስኻ ከመይ ጌርካ ብቐሊሉ ብቴክኖሎጂ ከይትትካዕ ነብስኻ ፍንትት ከተብላ ትኽእል ምሕሳብን ምርኣይን ምስትውዓልን ከድሊ እዩ ስለዚ ንስኻ ብስራሕካ ንፍዑ ከለኻ ፅቡቕ ይሱ ጎኒ ጎኒ ግን ካብቲ ኣብቲ ዓውድኸ እንታይ ይካየዳሎ ምስ ትበሃል ካብ መጠን ላዕሊ ከገድሰና እዩ ካልእ ነጥቢ are jobs living or coming ኣብቲ ዘለኻዮ ዓዲ ነቲ ናትካ ዓውዲ ንኣብነት ኣይቲ ተመራፂ ወይ ፅቡቕ ፊልድ ኢና ንብሎ ኣብ ስዊዘርላንድ ኣይቲ ግን ብዙሕ ፀገም እዩ ዘለዎ ስለምንታይ ብዙሕ ናይ ኣይቲ ስራሕ ክቡር ስለ ዝኾነ ዝዓዲ ናብ ካልኦት ሃገራት ይኸይድ ኣሎ ከም በዓል ፖላንድ ቀደም ዩክራይን ከምኡውን ሃንጋሪ ካልኦት ሃገራት ናይ ኢስት ዩሮፕ ብዓብዩ ድማ ህንዲ ብዙሕ ስራሕ ናይ ኣይቲ ናብ ይኸይድ ኣሎ ከም ናትካ ክእለ ዘለዎም ግን ብርብዕ ናትካ ብሓንቲ ሕምሲት ናትካ ክሰርሑ ዝኽእሉ ስለዚ እቲ ስራሕካ ክኸይድ ይኽእል ዶ ብካልኦት ክትካእ ይኽእል ዶ እታ ካምፓኒ እቲ ናታ ዲፓርትመንት ናብ ካልእ ሃገር ክትገብሮ ትኽእል ዶ እዚ ኣገዳሲ እዩ ኣብ ክልቴን ካምፓኒ ኣነ ዝሰርሓለን ዝነበርኩ the same issue ክንደይ ሰባት ስርሖም ናብ ካልእ ሃገር ብምኻድ ንፍዓት ከለዉ ካብ ስራሕ ክስጎጉ ተገዲዶም ማለት እዩ ስለዚ እዚኣ እውን ምስ ትበሃል የደሊ እምበኣር እንታይ ምኽሪ ኣለዎ ብኸመይ እንታይ ጥበብ እንታይ ምኽሪ ክንክተል ንኽእልካ ቁሩብ ኣድቫይስ ክበኩም ቀዳመይቲ ኣብዛና ሕጂ ኣብዚ ሕጂ እዋን ኩሉ ግዜ ኣብ ስራሕ ተለኻ ክትገብራ ዘለካ ናምበር 1 እንታይ እንተልኩምኒ ገንዘብ ክትሕዝ ኣለካ ካብ ደሞዝካ ክንደይ ፐርሰንት ብዘይገድስ 20% ድዩ 10% ድዩ 50% ድዩ 70% ድዩ ሴቭ ግበር ከተቐመጥ ክትክእል ኣለካ ኩሉ ገንዘብካ ካብ ፔይቼክ ናብ ፔይቼክ ብምሉእ እቲ ገንዘብካ ትፊኻ ከም ብሓድሽ ኣብ ደሞዝ ትምለስ ተኮይንካ it's not going to be a good thing for you እዚ ገንዘብ ሓዝ መሓዝ ንበይኑ ግን እኹል ኣይኮነን ምክንያቱ ኣብዛ ሕጂ ቪድዮ ዝገብረላ ዘለኹ ኢንፍሌሽን ኣገለገለ ሃገራት ክሳብ 8% በፅሒ ኣሎ ብኻልእ ዘረርባ ገንዘብካ እናራኻዮ ወረቐት ይኸውን ኣሎ ማለት እዩ ስለዚ ገንዘብካ መሓዙ ፅቡቕካ እንትኾነ እቲ ዝበለፀ ግን ኢንቨስት ግበሮ ብኢንፍሌሽን ከምዘይ ጉዳእ ጌርካ ኣከንዲ ፅቑኢሉ ነቲ ባንኪ ብናፃ ዘገልግል እሞኻ ዋጋ ናቱ ፐርቼዚንግ ፓወር ናቱ እናጎደለ ዝኸይድ ኢንቨስት ግበሮ ኣብ ዝተፈላለየ ፖርትፎሊዮ ናይ ስቶክ ማርኬት ንዓኻ ከገልግለካ ዝኽእል ንስኻ ትቆፃፀሮ ንግሆን ምሸትን ክትሪዮ ትኽእል ፖርትፎሊዮ ከፊትካ ኣብኡ ኢንቨስት ግበሮ እቲ ገንዘብካ ክቕመጠልካ ጥራይ ዘይኮነስ ዓብየልካን ክትዓፃፀፈልካን ይኽእል ስለዚ ንስኻ ትሰርሕ ገንዘብካ ድማ ኣብ ድሕሪኻ ይሰርሕ እዚ ድማ ኣብ ነዊሕ ግዜ ባላንስ ሓይሊ ፓወር ናይ ቁጠባ ክበካ ይኽእል እዩ ብምቕፃል ዴቨሎፕ ኤክስፐርቲዝ ኣብቲ ዘለኻዮ ኣብ ገለ ዓይነት ዓውዲ ክኢላ ክትከውን ፃዕር ኣብቲ ትሰርሓሉ ዘለኻ ብገለ ዓውዲ ሰባት ንዓኻ ከም ዝደልዩ ይግበር ንስኺ ተደላይት ብገለ ነገር ብዘይገድስ እንታይ እዩ ኩስታብ የሎ ኩስቶይ ድፈልጣ እዚያ ክንበሃል ኣለና ኤክስፐርቲዝ ክንሃንፅ ኣለና እዚ ኤክስፐርቲዝ እዚ ምናልባት ምስ ስራሕካ እውን ከይተሓሓዝ ይኽእል ካብ ስራሕካ ወፃኢ ኣብ ካልእ ክፋል ናይ ሂወትካ እውን ክኸውን ይኽእል እዩ ንኣብነት ብስፖርት ክትከውን ትኽእል ኢኻ ብስፖርት ፍሉጥ ክትከውን ትኽእል ኢኻ ብሙዚቃ ፍሉጥ ክትከውን ትኽእል ኢኻ ገለ ነገር ፍሉጥ ዝገብረካ ነገር ንክትሃንፅ ተበገስ እንተዘይብልካ ተመሃር ኣብቲ ንስኻ ትፈትዎ ንዓኻ ድዝብለካ ተማሂርካ ክእለት ኣማዕብል ድሕሪ ናበይ ትኸይድ ብራንድ ናትካ ክትሃንፅ ኢኻ በዚ ኣማዕቢልካዮ ዘለካ ክእለት ናትካ ሬፑቴሽን ናትካ ብራንድ ናትካ ስም ክትሃንፅ ኢኻ ምክንያቱ እቲ ሽምካ ንብዙሕ ክጠቕመካ ስለ ዝኾነ እዚ ድማ ኣብ ዘበነ ሶሻል ሚድያ ነቲ ክእለታትካ ናብ ካልኦት ብምንፅብራቕ ምስ ካልኦት ብምርኻብ ምስ ካልኦት ብምውሳእ ክእለታትካ ናብ ዕዳጋ ናብ ሰባት ተፈላጥነት ከም ዝረክብ
ግበር ንገንዘብ ኢልካ ይትግበሮ ምክንያቱ ጽባሕ ንጎ ክጠቕመካ ስለዝኽእል ድሕሪዩ ተፈላጥነትካን ብክእለትካን ተፈላጥነት ተረኺብካ ብራንድ ተገይርካ ምስ ሪሌትድ ቢዝነስ ንኽጅምር ኦንላይን ቢዝነስ ዲጂታል ዓይነት ቢዝነስ ንኽጅምር ዝቐለለ ይኾነካ እዚ ኩሉ ኸናበዩ ብዘየገድስ ክንምንታይ ጽብቕቲ እያ ካምፓኒኻ ንስኻ ካልእ ምንጭ ናይ እቶት ከተማዕብል ክትክእል ኣለካ ምክንያቱ ንሳቶም ካባኻ ዝበልፅ ተረኺቦም ወይ ነቲ ኣብቲ ዘለኻዮ ሃገር ካብኡ ንላዕሊ ኣብ ካልእ ሃገር ክኸዱ ዕድል ተረኺቦም ነቲ ስራሓት ኣብኡ ዘሎ ነቲ ሰብ ኣይሓስቡን እዮም ናብ ዘድልዮም ክኸዱ እዮም ንስኻ ድማ ኩሉ ግዜ ንስኻ ድማ ምርጫታት ሒዝካ ክትፀንሒ እቲ ዝበለፀ እዩ ስለዚ ድሕሪ ስራሕካ ካብ ስራሕካ ምስ ገዛ ምስ መጻኺ ኩሉ ግዜ ንስኻ ማነጅ ክትገብርዮ ትኽእል ንስኻ ትዕብዮ ትኽእል ቢዝነስ ኣብ ምህናስ ንበገስ ስለዚ ኣብ ስራሕና ኤክሰለንት ንኹን ክእለታት ነማዕብል ካብ ስራሕና ወፃኢ እውን ክኸውን ንኽእል ገንዘብና ንሓዝ ኢንቨስት ንግበሮ በቲ ክእለታት ነማዕብሎ ዘለና ድማ ብውሽም ከነጥሪ ብራንድ ከነጥሪ ተፈላጥነት ከነጥሪ ንፅዓር ሙሱ ሪሌትድ ዝኾነ ቢዝነስ ተጌርና ድማ ብቐሊሉ ክንዕወት ንኽእል ተፈላጥነት ኣለና ክእለት ኣለና ክልተ እዚኦም ኮምባይንድ ኮይኖም ድማ ቢዝነስ ብዝቐለለ ናብ ዝለዓለ ክወስዱና ይኽእሉ ስለዚ ካብ ስራሕ ከይንስጎግ ጥራይ ዘይኮነስ ነቲ ስራሕ እውን ብወለንታና ክንገድፎ ከም ንኽእል ዕድል ክፈጥረልና እያ ዝብል ዘለኹ እዚኣ ሕፅር ዝበለት እኳ ኣይኮነትን እዚኣ ምኽሪ እዚኣ ደጋጊምኩም ስምዕዋ ኣብ ሂወትኩም ድማ ንኣሽቱ ስጉምትታት ናወሰድኩም ኪዱ ቢካዝ ክንምንታይ ፈሊጥካ ተበግሶ ክሳብ ዘይወሰድካ ስጉምቲ ክሳብ ዘይወሰድካ ዝቕየር ነገር የለን እዚአን ነጥብታት እዚኣተን እናገበርኩም እንተኸይድኩም ሂወትኩም እናጣዕመን እናቐለለን ክኸይድ ሎሚ ቀለልቲ ምርጫታት ተወስድ ኣለኻ ሂወትካ እናኸበደ ክኸይድ ሎሚ ብርትዕ ዝበሉ ክብድ ዝበሉ ውሳኔታት ወሲድካ ክትፅዕረሎም ተጀሚርካ ሂወትካ እናቐለለ እዩ ክኸይድ እዚኣ ድማ እያ ታጠንቲ ሂወትና ሕጂ ከቢዱ ንፅባሕ እናቐለለልና ክኸይድ እየ ዝደሊ እዚኣ እታ ምኽሪ ክበኩም ዝደሊ ተፈቲኹማ ላይ ግበርዋ ናትኩም ሪቶ ናትኩም ሓሳብ ናትኩም ተመክሮ ኣብ ኮሜንት ሴክሽን ግደፉለይ ንኻልኦት ክጠቅም ስለ ትኽእል እውን ሼር በልዋ ናይ ሎሚ ኣርእስቲ ድማ ብሕፅር ዝበለ ኣብዚ ጉዳይ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ስስናዩ ቻው